ማሕበር ኣፍረይቲ ናይ ጸባ ከብቲ ንኡስ ዞባ ባረንቱ ፍርያቱ ብምዕባይ ጠለብ ዓማዊሉ ንምምላእ ኣወዳድብኡ ከሐይል ከም ዝግባእ ሓላፊ ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ ኣቶ ሄኖክ ጸጋይ ምስ ኣባላት ማሕበር ኣብ ዝተገብረ ርክብ ኣዘኻኺሩ። ኣብቲ ርክብ ኣቶ ሄኖክ ዛጊት ምስ ሃብቲ ጥሪት ናይቲ ከባቢ ዘይተመጣጠነ ዘሎ ቀረብ ጸባ ንምዕባይ ወነንቲ ጥሪት ብተናጸል ዝገብርዎ ኣቕርቦት ወጊዶም ማሕበሮም ከደልድሉን ፍርያቶም ብጥርኑፍን ምእኩልን ኣገባብ ከቕርቡን ብምልባው ናይ ጸባ ከብቲ ፍሉይ ቦታን ምልክትን ክግበረለን ጸዊዑ። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ኣሃዱ ልምዓትን ዘርእን እንስሳታትን ኣቶ ጎይትኦም ሃይለ ሚካኤል ብወገኑ ኣርባሕቲ ናይ ጸባ ከብቲ ፍርያቶም ንምዕባይ ዝኽተልዎ ኣገባብ ኣተሓሕዛን ኣመጋግባን ጥሪቶም ከመሓይሹን ውፅኢታውነቱ ዝተረጋገጸ ዓሌትን ከራብሑን ብምልባው ብወገኖም ሞያዊ ሓገዝ ክገብሩ ቅሩባት ምዃኖም ኣረጋጊጹ። ኣባላት ማሕበር ኣፍረይቲ ናይ ጸባ ከብቲ ንኡስ ዞባ ባረንቱ ኣብ ዝሃብዎ ርእይቶ ሓምላይ መግቢ እንስሳ ዘልምዕሉ ዝሓሸ ቦታ ክወሃቦምን ምድቓል ምሩጻት ናይ ጸባ ከብቲ ክድፋኣሉን ብምዝኽኻር ብወገኖም ፍርያቶም ንምዕባይ ጻዕሮም ከም ዘሐይሉ ኣረጋጊጾም።